ንግብሪ ሃዋርያት ኢና ነጽንዕ ዘለና። ኣብ ካልኣይ ምዕራፍ ጥቕሲ 37 ስጋዕ ጥቕሲ 40 ዘሎ ኢና ንሪኦ ዘለና ማለት እዩ። እቲ ቃል ሓቢርና ከነንብቦ ኢና እሞ ድሕሪኡ ኣብቲ መልእኽትና ክንኣቱ ኢና። ሽዑ እዚ ምስ ሰምዑ ልቦም ተወግአ እሞ ንጴጥሮስን ነቶም ካልኦት ሃዋርያትን፣ "ኣቱም ኣሕዋትና፣ እንታይ ንግበር?" በልዎም። ጴጥሮስ ከኣ፣ "እቲ ተስፋ ንኣኻትኩምን ንደቅኹምን ነቶም ኣብ ርሑቕ ዘለዉ ኩሎም እግዚኣብሔር ኣምላኽና ዝጽውዖም ዘበሉን እዩ እተዋህበ እሞ፣ ተነስሑ፣ ነፍሲ ወከፍኩም ከኣ ብስም የሱስ ክርስቶስ ንሕድገት ሓጢኣት ይጠመቕ፣ ህያብ መንፈስ ቅዱስ ከኣ ክትቅበሉ ኢኹም" በሎ። "ካብዚ ቄናን ወለዶ እዚ ደሓኑ" እናበለ ኸኣ ብዙሕ ካልእ ቃል መስከረሎምን መዓዶምን ይብለና። ኣምላኽ ይመስገን። ስለዚ ሃዋርያ ጴጥሮስ ኣብዚ ሕጂ በጺሕናዮ ዘለና ክፍሊ እቶም ሰማዕቱ ንዘቕረብሉ ግሩም ዝኾነ ሕቶ፣ "ኣቱም ኣሕዋትና እንታይ ንግበር?" ምስ በልዎ፣ ሕጂ ምላሽ ክህቦም ከሎ እቲ ቁኑዕ ዝኾነ ምላሽ ይሂብዎ። ነዛ ሕቶ እዚኣ ክምልሱ ከለዉ ነናቶም ከም ዝህቡ እሞ ዝተፈላለየ ዓይነት እምነት ዘለዎም ኣብ ዝሓለፈ ርኢና ነርና። ሕጋውያን ዝበሃሉ፣ ሌጋሊስቲክ ዝበሃሉ፣ ነቲ ሕጊ እንተጌርካዮ ኢኻ ትድሕን ዝብሉ፣ ሞራላውያን ዝበሃሉ፣ ብስነ ምግባር ኢኻ ትጸድቕ ዝብሉ፣ እቲ ክፉእ ግብርኻ ሒደት፣ እቲ ጽቡቕ ግብርኻ ከኣ ብዙሕ እንተኾነ ብኡ እግዚኣብሔር ሚዛን ኣላቶ እሞ ነቲ ግብርኻ መዚኑ ብኣ መንግስተ ሰማይ ከእትወካ እዩ ዝብሉ ከም ዘለዉ ጥቕሲ ዘለዎም ከኣ ርኢናዮ በብሓደ። ከምኡ እውን እቶም ሳልሳይ ከኣ ብዓሌት ከኣኒ ንሕና ብኺዳን ኣብርሃም ካብኡ ዝመጻና ስለ ዝኾንና፣ ኣምላኽ ምስ ኣብርሃም ዝኣተዎ ኪዳን ኣሎ። ንሕና ኸኣ ደቂ ኣብርሃም ኢና፣ ደቂ ኪዳን ኢና። ኣውቶማቲካሊ ሲ በቲ ናይ ወለዶ ኣብቲ መንግስቲ ኣምላኽ ከም ዝጥርነፉ ገይሮም ስለ ዝወስድዎ ንርእሶም ብዓሌቶም መንግስቲ ኣምላኽ ከም ዝወርሱ ገይሮም ይቖጽሩ ነይሮም። እዚኦም ከኣ ኣይሁዳውያን እዮም። እቶም ኣይሁዳውያን ከኣ ንኻልኦት ሰባት ኣይሁድ ተኾይንካ ኢኻ መንግስቲ ኣምላኽ ትኣቱ እናበሉ ጵሮሰሌታት ይገብሩ ከም ዝነበሩ፣ ጵሮሰሌታት ማለት እንታይ ማለት ምዃኑ ርኢናዮ። ካብ ኣህዛብ ናብ ኣይሁዳውነት ዝተለወጠ ዝሃበ። ስለዚ ጎይታ ክወቕሶም ከሎ ነቶም ፈሪሳውያን እንታይ ኢልዎም? "ንስኻትኩም ሲ ንሓደ ጵሮሰሌት ክትገብርዎ ባሕርን ምድርን ኮለል ትብሉ፣ ምስ ገበርኩሞ ኸኣ እታ ህይወቱ ወዲ ገሃነም ትገብርዋ" ኢሉ። ኮለል ኢሎም ሓደ ሰብ ረኺቦም ጵሮሰሌት ምስ ኮነ፣ ኣይሁዳዊ ምስ ኮነ፣ "ሞባእ እንተዘየምጻእካ፣ ናይ ከምዚ እንተዘየምጻእካ፣ ናይ ከምዚ እንተዘየምጻእካ" እናበሉ ይብዝብዝዎ ከም ዝነበሩ፣ እሞ ቃል ኣምላኽ ከኣ ከም ዝወቐሶም፣ ጎይታ ከም ዝወቐሶም ርኢና። እቶም ካልኦት ኣብ መወዳእታ ዝረኣናዮም ድማ ሃይማኖታውያን ወይ መንፈሳውያን ተባሂሎም ዝጽውዑ፣ ሪቹዋሊስት ተባሂሎም ዝጽውዑ፣ እቲ ናይ ሃይማኖት ስርዓት እንተፈጺምካ ኢኻ መንግስተ ሰማያት ትኣቱ ዝብሉ ኸኣ ከም ዘለዉ ርኢና። ከምዚኣ እንተጌርካ፣ ከምዚ ነገር ተፈጺምካ፣ ከምዚ እንተሂብካ፣ ከምዚ እንተኾይንካ፣ በዚ እንተራቢልካ፣ በብሓደ እንተ ደኣ ደጋጊምካየን፣ ድጋም እንተደጊምካ፣ ገለ እንተጌርካ መንግስቲ ኣምላኽ ክትኣቱ ኢኻ፣ ወይ ከኣ እንተተጠሚቕካ መንግስቲ ኣምላኽ ክትኣቱ ኢኻ፣ ወይ ገንዘብካ ንድኻታት እንተሂብካ መንግስቲ ሰማይ ክትኣቱ ኢኻ ዝብል ጌጋ ዝኾነ ምስ ቃል ኣምላኽ ዝጻረር፣ ሰብ ናይ ዘለኣለም ህይወት ክረክብ፣ ናይ ዘለኣለም ምድሓን ክረክብ፣ ኣብ መንግስቲ ኣምላኽ ስፍራ ክህልዎ መጽሓፍ ቅዱስ ክነግረና ከሎ እምነት ከም ተድልዮ፣ ኣብርሃም ኣቦና ብእግዚኣብሔር ኣመነ እሞ ጽድቂ ተቖጽረሉ ዝብል ኣብዚኣ ከም ዝኾነት እታ መሰረት፣ የሱስ ክርስቶስ ከኣ ነዛ ኪዳን እዚኣ፣ ናይ ኣብርሃም ኪዳን፣ ናይ ኣብርሃም ተስፋ ሒዙልና ከም ዝመጸ እሞ ብመስዋእቲ ሞቱ ገይሩ ከኣ ሓድሽ ኪዳን ከም ዝኸፈተልና፣ ብኡ ዝኣምን ዘበለ ናይ ዘላለም ህይወት ከም ዝረክብ፣ ሕድገት ሓጢኣት ከም ዝረክብ፣ እቲ ሓድሽ ኪዳን ዝምህረና ንሱ ምዃኑ። በዚ ኩሉ ዝበልናዮ ግን እዞም ኩሎም ዝጠቐስናዮም ሕጋውያን፣ ሞራላውያን፣ ዓሌታውያን፣ ከምኡውን ሃይማኖታውያን ወይ ከዓኒ መንፈሳውያን ኢልና ንጽውዖም ዘለና፣ ንርእሶም ክርስትያናት ገይሮም ዝቖጽሩ ምዃኖም፣ ብዙሓት ከኣ፣ ብኡ ተታሒዞም ይኸዱ ከም ዘለዉ፣ ኢና ንርኢ። እቲ ከባቢና ክንሪኦ ከለና፣ ኣነ እዚ፣ ብዙሕ ጽቡቕ ግብሪ እንተ ጌርካ፣ ከም ትጸድቕ ከምኡ ኮይኑ እዩ ዝስምዓኒ ነይሩ። ኣብ ጎይታ ክሳዕ ዝመጽእ፣ ኣብ ጎይታ ምስ መጻእኹ እውን ኩሉ ግዜ ንጎይታ ክሳዕ ክንደይ ከነሐጉሶ ኢልና ከም ንጽዕር ሕሰብዎ እሞ፣ ንጽድቅናን ንምኹናንናን ሲ ዋላ ብጎይታ ምስ ኣመንና እውን እቲ ቀደም ብሃይማኖት ኣብ ኣእምሮና ዝተሃንጸ የሸግረና፣ ሓርነትና ኣይርድኣናን። እቲ ብጎይታ ረኺብናዮ ዘለና፣ ወሪስናዮ ዘለና፣ ምስ ጎይታ ተቐሚጥናዮ ዘለና ቦታ፣ ኣብ ላዕሊ ኣብ ሰማይ ምስ የሱስ ክርስቶስ ኣብ የማን ኣምላኽ ተቐሚጥና ከም ዘለና ተቐቢልናዮ፣ ውሒጥናዮ፣ ከምኡ ኮይንና ክንመላለስ ክንሽገር ከለና ንርኢ ማለት እዩ። ንምንታይ እዩ እሱ እቲ ብሃይማኖት ኣብ ኣእምሮና ብዙሕ ዝተነድቀ፣ ብግብርና፣ ብጽቡቕ ነገራትና ተጸብጺቡልና፣ ኣምላኽ ሚዛን ገይሩ መዚኑ፣ ነቲ ግብርና ከም ዘእትወና ኮይኑ ከም ዝቕበለና ኮይኑ ይስምዓና። ከምኡ ግና ብፍጹም እቲ ቃል ኣምላኽ ኣይምህረናን እዩ። ጽቡቕ ግብርናስ ውጽኢት ናይ ምድሓንና እዩ ክኸውን ዘለዎ። ጽቡቕ ግብርናስ ግብረ መልሲ ንኣምላኽ፣ ኣምላኽ ስለ ዘድሓነና፣ ኣምላኽ ህይወትና ስለ ዝለወጦ፣ ኣምላኽ መንፈሱ ስለ ዝሃበና፣ ካብ ድቕድቕ ጸልማት ስለ ዘውፅኣና ሲ ውሬታ መለስቲ ኮይንና፣ ደግነት ናይ ኣምላኽ እናጸብጸብናስ ውሬታ ከም እንመልስ ተሓጒስና እንገብሮ እምበር ንኽንጸድቕ ኢልና ከም እንገብሮ ጌርና ከይንሓስብ እቲ ቃል ኣምላኽ የጠንቅቐና እዩ ማለት እዩ። እዚ ምስ በልና ኢና ሕጂ ኣብዚ ሕጂ በጺሕናዮ ዘለና ሃዋርያ ጴጥሮስ ክምልስ ከሎ ዝበላ ቃል ኣላ፣ ምስቶም ናይ ሃይማኖተኛታት ዝበሃሉ ትኸይድ፣ ናብኣ እውን ክንመጽእ ኢና። ብዛዕባ ጥምቀትን ምድሓንን እንታይ ርክብ ከም ዘሎ ክንርኢ ኢና ማለት እዩ። ስለዚ ሃዋርያ ጴጥሮስ ኣብዚ በጺሕናዮ ዘለና ኣብ መደምደምታ ስብከቱ ነቲ ዝቐተልዎ መሲሖም ኣምላኽ ጎይታን ክርስቶስን ከም ዝገበሮ እዩ ነጊርዎም። ነቲ ንስኻትኩም ዝነዓቕኩሞ ዝቐተልኩሞ፣ ከም ጽሑፍ ዘሎ ነደቕቲ ዝነዓቕዎ ንሱ ርእሲ ማእዝን ኮነ ዝብል፣ ንስኻትኩም ዝቐተልኩሞ መሲሕኩም ሕጂ ግና ኣምላኽ ጎይታን ክርስቶስን ገይርዎ እዩ ኢሉ መስኪርሎም። ከምቲ ኣቐዲምና እተዛተናሉ፣ እዞም ሰማዕቲ ስብከት ጴጥሮስ ዓቢ በደል ከም ዝፈጸሙ፣ ደም እቲ ጻድቕ ኣብ ኢዶም ከም ዘሎ እዩ ተራእይዎም። በዚ ምኽንያት ድማ እዮም፣ "ኣቱም ኣሕዋትና፣ እንታይ ንግበር?" ኢሎም ንሃዋርያት ዝሓተትዎ። ሕጂ እቲ ጽሑፍ ክነግረና ከሎ፣ ኣብዚ ዘንበብናዮ፣ እዚ ምስ ሰምዑ ልቦም ተወግአ። እስኪ ኩላህና ልቦም ተወግአ ንበል። ልቦም ተወግአ ይብለና። እዚ ኣብዚ ሓረግ እዚ ተወግአ ዝብል ቃል ልብኻ ምውጋእ፣ ልቦም ተወግአ። ተወግአ ዝብል ቃል ካብቲ ናይ ግሪኽ ካታኑሶ ዝብል ዝተተርጎመ ምዃኑ ኣብ ዝሓለፈ ጥቕስ ኣቢልናዮ ነርና። እዚ ቃል እዚ ድማ ኣብ መላእ መጽሓፍ ቅዱስ ኣብዛ ቦታ እዚኣ ጥራይ እዩ እንረኽቦ። ከምቲ ሓቢርዎ ዘሎ ተወግአ ክብል ከሎ፣ ልቦም ተወግአ ክብል ከሎ፣ ልክዕ ከም ብበሊሕ ነገር ከም ዝቑረጽ ወይ ከም ብኹናት ከም ዝውጋእ ወይ ብበሊሕ ከም ዝሕረድ እዩ ዘመልክት። ስለዚ እቲ ቃል ኣምላኽ ክሰምዕዎ ከለዉ ኣብቲ ልቦም ፔን ዝገብር፣ ቃንዛ ዝገብር፣ ዝስምዓካ ጣዕሳ ዘምጽእ፣ እቲ ውሽጦም ከም ተሰምዖም፣ እቲ ልቦም ከም ተወግአ እዩ እቲ ቃል ኣምላኽ ዝነግረና ዘሎ። እዚ ድማ፣ ከይተጸበኻዮ ብድንገት ዘጋጥመካ ዓይነት፣ ብድንገት ከም ዝኸውን ኢና ንርኢ። ስለዚ ሃዋርያ ጴጥሮስ ኩሉ እቲ ሓቂ ከየመሳመሰ ምስ ገለጸሎም፣ እቲ ካብ ኣፉ ዝወጽእ ዝነበረ ቃል ሓቂ ኣብ ልቦም ኣትዩ በደልቲ ምዃኖም ይረትዖም ከም ዝነበረ እዩ ዝነግረና። ዘመኻንይዎ ዘይብሎም ገይሩ ዕርቃኖም ከም ዘትረፎም እዩ ዘርእየና ዘሎ። በዚ ምኽንያት ድማ ስንባድን ፍርሓትን ራዕድን እዩ ወሪድዎም። ስምዒት በደለኝነትን ጣዕሳን ሕፍረትን እዩ ውርር ኣቢልዎም። እቲ ጣዕስኦም ከኣ ብኸምዚ ዝስዕብ ምኽንያት እዩ። ቀዳማይ፣ ነቲ ንኣማኢት ዓመታት ብተስፋ ዝጽበይዎ ዝነበሩ ግላውን ሃገራውን ሰላም ንሓርነትን ከምጽኣሎም ተስፋ ዝገብሩሉ ዝነበሩ መሲሕ ምስ መጸሎም ስለ ዘይፈለጥዎ፣ ስለ ዝቐተልዎ፣ ኣሕሊፎም ድማ ንጸላእቲ ንሮማውያን ስለ ዝሃብዎ፣ ስለ ዝሰቐልዎ፣ በዚ ጣዕሳ ከይፈለጥናዮ ኢና ቀቲልናዮ፣ መሲሕ እባ እዩ ነይሩ ኢሎም ተጣዒሶም። እቲ ካልኣይ ከኣ እቲ ዝፈጸምዎ ኣብቲ መሲሕ እቲ ዝፈጸምዎ በደል፣ እቲ ቅትለት ሕጂ ንድሕሪት ክመልስዎ ከም ዘይክእሉ ተረዲእዎም። እዚ ተፈጺሙ ዘሎ በደል ዝፈጸምዎ፣ ነቲ መሲሕ ዝቐተልዎ፣ ነቲ ኣምላኽ ዝለኣኸሎም ሓቂ ምዃኑ ተረዲእዎም። ክፉእ ኢና ጌርና፣ ነቲ ኣምላኽ ዝለኣኸልና መሲሕና ኣይተቐበልናዮን፣ ቀቲልናዮ። ሕጂ ኸኣ ክንመልሶ ኣይንኽእልን ኢና። There is no possibility። በቲ ዳሕራይ ድማ፣ እቲ ሳልሳይ ነገር ድማ፣ እቲ መሲሕ ሕጂ ጎይታን ክርስቶስን ስለ ዝኾነ፣ ከም ግብርና ክፈድየና እዩ፣ ከጥፍኣና እዩ ኢሎም እዮም ፈሪሆም። ከጥፍኣና እዩ። ንሱ ሕጂ እንታይ እዩ? ጎይታን ክርስቶስን ኮይኑ እዩ። እንታይ ከ ኢልዎም ኣሎ? ኣብ 110 መዝሙር ዳዊት ዘሎ፣ "ጎይታ ንጎይታይ፣ ንጸላእትኻ መርገጽ እግርኻ ክሳዕ ዝገብሮም ኣብ የማነይ ተቐመጥ።" ጸላእቱ ክረግጾም እዩ ኢልዎም ኣሎ። ሕጂ ንጸላእትኻ ክረግጾም እየ ዝበሎ ቃል ሕጂ ክፍጽም እዩ። ንሕና ጸላእቱ ኢና። ሕጂ ንሱ ኸኣ ጎይታን ክርስቶስን ኮይኑ ከቢሩ ኣሎ። ሕጂ ዝገብረና ንዓና እንታይ እዩ? ከጥፍኣና እዩ፣ ክረግጸና እዩ፣ ብበትሪ ሓጺን ገይሩ ክወቕዓና እዩ። ሕጂ በይና ንኣትዎ ዝብል ስምዒት። በዚ ምኽንያት እዚ እቲ ውሽጦም ኩሉ ከም ተሰብረ፣ እታ መሬት ክፍት ኢላ እንተትውሕጦም እኳ ኣይምጸልኡን። ኣዝዮም እዮም ተጣዒሶም። ኣዝዩ ልቦም ተሰይሩ። ዝገብርዎ እዩ ጠፊእዎም። እቲ ዝገበርዎ በደል፣ መርደረርስ፣ ቀተልቲ ምዃን፣ እቲ መሲሕ ነቲ ኣምላኽ ዝለኣኾ ቀተልቲ ኮይኖም ስለ ዝተረኽቡ፣ እቲ ደም ካብ ኢዶም ስለ ዘሎ፣ ኣቐዲሞም ዝገበርዎ ኩሉ ተራእይዎም። "ይሰቐል፣ ስቐሎ፣ ደሙ ኣባናን ኣብ ደቅናን ኣብ ዘርእናን ይኹን፣ ይሰቐል" ኢሎም ጨዲሮም ዝሰቐልዎ፣ ጡፍ ዝበልሉ፣ ዘላገጹሉ፣ ዝጸፍዕዎ፣ "ኦ ንጉስ መን ኢኻ ሕጂ ዘነበየልና?" እናበሉ እናዋዘዩ ኣብ እግሩ ዝሰገድሉ፣ ሕጂ ግና ጎይታን ክርስቶስን ስለ ዝኾነ፣ ንጸላእቱ መርገጽ እግሩ ክገብሮም ስለ ዝኾነ፣ ሕጂ ዝጽበዮም ዘሎ ዝመጽእ መቕጻዕቲ ዘይተኣደነ ምዃኑ ተረዲእዎም፣ ባዕ ኢሉ ተራእይዎም፣ "ጠፋእና፣ እንታይ ኢና ንገብሮ?" በዚ ምኽንያት እዚኦም ድማ ቁጥዓ ኣምላኽ ከይወርዶም፣ መርገጽ እግሩ ከይገብሮም ወዲ ኣምላኽ ፈሪሖም መውፅኢ ከናድዩ ከለዉ፣ ኣቱም ኣሕዋትና፣ እንታይ ኢና ንገብሮ? እንታይ ክንገብር ካብዚኣ ክንወፅእ? ብኻልእ ኣዘራርባ፣ እንታይ ኢና ንገብሮ? በደልቲ ኢና እሞ ኣምላኽ ክቐፅዓና እዩ፣ ኣብ ኢዱ ምውዳቕ ድማ ዘሰክሕ እዩ ብምባል ካብ ልቢ ዝኾነ ጣዕሳን ፍርሓትን ከርእዩ ከለዉ ኢና ንዕዘብ። ሓቀኛ ጣዕሳ ከም ዝተጣዕሱ ኢና ንርኢ። ሓቀኛ ጣዕሳን ሓዘንን ናይ ምድሓን ፈላሚ መገዲ ምዃኑ ንሓዞ። ሰብ ኣብዛ ፖይንት እዚኣ ከይኣተወ ኣይድሕንን። ሎሚ ሓዙኒ። ኣብዛ ነጥቢ እዚኣ ከይመጻእካ ወይ ኣነ ከይበልካ ኣይትድሕንን ኢኻ። ጠፊኤ ከይበልካ፣ ቁጥዓ ኣምላኽ ክወርደኒ ኢልካ ፍርሓት ኣብ ልብኻ ከይኣተወ ኣይትጠዓስን ኢኻ። ከመይ ከም ዝኾነ ክንሪኦ። ሰብ ዝድሕን ሓጢኣተኛ ምዃኑ ክእመን ከሎን ብምኽንያት ሓጢኣቱ ዝግብኦ ፍርዲ ዘሰክሕ ቁጥዓ ኣምላኽ ምዃኑ ተረዲኡ ምሕረት ክልምን ከሎ ጥራይ ምሕረት ትረክብ። ብልቡ ወይ ኣነ ሓጢኣተኛ ኣበይ መእተውየ? ኣብ ቅድሚ ጻድቕ ኣምላኽሲ ከመይ ገይረ ክቐውም እኽእል ክብል ከሎ ጥራይ እዩ ናብ ሓቀኛ ንስሓን ምድሓንን ክበጽሕ ዝኽእል። ኣብነት ክኾነና ኣብ ትንቢት ዘካርያስ ክንምልከት ኢና። ገለገለ ነጥብታት ክንርኢ። ጣዕሳን ብኽያትን ዘይብሉ ምድሓን ሕድገት ሓጢኣት የለን። ጣዕሳን ብኽያትን ኣውያትን ወይ ኣነ ጠፋእኩ ኣድሕነኒ እንታይ እየ ዝገብሮ ኣነ ሓጥእ እየ ኢልካ ተረቲዕካ ኣብ ኣምላኽ ተዘይተመለስካ ምድሓን ናይ ህይወት ክትረክብ ኣይትኽእልን ኢኻ። እዚ ሕጂ ሓደ ሓደ ንሰምዖ ነገራት፣ እንታይ ኢሎም ይፅውዕዎ ጀሚሮም ኣለዉ? ቺፕ ጋስፕል ይብሎ፣ ሕሱር ወንጌል ኢሎም ይፅውዕዎ እዞም ዓዲ። እቲ ወንጌል ክንገር ከሎ ሰብ ሓጢኣተኛ ምዃኑ ኣሚኑ ከይተረትዐ ናይ ዘላለም ህይወት ክረክብ ኣይክእልን እዩ። ወይ ፅቡቕ ክትረክብ እዚ ክኾነልካ፣ እዚ ክኾነልካ፣ እዚ ክኾነልካ ኢልካ ትመጾ ገና ከም ዘይደሓንካ እቲ ናይ ዘላለም ህይወት ከም ዘይረኸብካ ከመኣ ኢልካ ክትከይድ ኢኻ እሞ ኣብቲ መወዳእታ ምስ በጻሕካ ሰርፕራይዝ ክትከውን ኢኻ፣ ክትጠዓስ ኢኻ። መወዳእታ ከይኮነ ግን ሰብ ሓጢኣተኛ ምዃኑ ብሓጢኣቱ ዝግብኦ ከዓ ሲኦል ምዃኑ ክርድኦ ክበርሃሉ ክኽእል ኣለዎ። ድዘርቭ ዝገብሮ ዝብፅሖ ብፅሒቱ ንሰባበይ እዩ እንተተባሂሉ ሲ ናብ ሲኦል እዩ ብፅሒቱ። ምንም ተዓራሪዩ እዝን እዝን ስለ ዘለካስ ደሓን ኣብዚ ሓሸ ክትከይድ ወይ መንግስተ ሰማይ ክትኣቱ ኢኻ ብኡ ተባሂሉ ክንገር ኣይክእልን እዩ። ሰብ ሓጢኣተኛ እዩ። ዘካርያስ ሕጂ ከመይ ኢሎም ደቂ እስራኤል ሪስቶሬሽን ምድሓንን ምሕዳስን ከም ዝረኸቡ ኣብቲ ትንቢት ክዛረብ ከሎ ዘካርያስ ምዕራፍ 12 ጥቕሲ 10 ክንርኢ ከለና ከምዚ ኢሉ ይዛረብ ዘካርያስ፣ ኣብ ልዕሊ ቤት ዳዊትን ኣብ ልዕሊ እቶም ኣብ ኢየሩሳሌም ዝነብሩን መንፈስ ጸጋን ምህለላን ክኹዑ እየ። ንሳቶም ከዓ ንኣይ ነቲ ዝወግእዎ ክጥሙት እዮም። ከምቲ ንሓደ ውሉዱ ዝበኽየሉ፣ ከምቲ ንበኹሪ መሪር ሓዘን ዝሓዝንሉ ኣምሪሮም ክሓዝኑ እዮም። ስለዚ ሓደ ውላድ ዘለዎ እቲ ውላዱ እንድሕር ሞይቱ ዝሓዝኖ ሓዘን ዝወርዶ ምረት ኣሎ። እንደገና ኢሉ ቦኽሪ ውላዱ፣ እቶም ዝወለዱ ዝወለድና ርዳእና እዩ ማለት እዩ። ቦኽሪ ውላዱ ከም ዝሞቶ ከም ዝሓዝን ክሓዝኑ እዮም። መንፈስ ሓዘን ከፍስሰሎም እየ፣ መንፈስ ምህለላ ከፍስሰሎም እየ፣ መንፈስ ጣዕሳ ከፍስሰሎም እየ። ግሉጽ ኮይኑ በደሎም ክረኣዮም እዩ። ዋይ ክብሉ እዮም፣ ዋይ ዋይ ክብሉ እዮም። እንታይ ኢና ዝገበርናዮ? ኣብዚ ቃል እዚ ክነግረና ከሎ ነቲ መሲሕ ከም ዝቐተልዎ እዩ ዝዛረብ። ሕጂ ንሪኦ ዘለና ነዚ ትንቢት ዝፍጻሜ ኢና ንርኢ ዘለና ማለት እዩ። ኣበይና ንኣትዎ? ጠፋእና ዝብል ጣዕሳ ኣብቲ ውሽጢ ልቢ፣ ኣብ ዓሚቕ ኣብቲ ውሽጢ ልብኻ ጣዕሳ ክመጽእ ናይ ግድን እዩ። ከይተጣዓስናን ከይበኸናን ምሕረት እግዚኣብሔር ኣይመጸናን እዩ። ቃል ኣምላኽ ከምኡ እዩ ዝምህረና። ኣብ ያዕቆብ ምዕራፍ 4 ከነንብብ ከለና፣ ቅድሚ ሕጂ ያዕቆብ ክንመሃር ከለና ርኢና ኣለና። ጥቕሲ 8፣ ጥቕሲ 9 ድማ ንኣምላኽ ቅረብዎ ንሱ እውን ክቐርበኩም እዩ ምስ በለ፣ ኣቱም ሓጣን ኣእዳውኩም ኣጽርዩ፣ ኣቱም ሰብ ክልተ ልቢ እውን ልብኹም ኣንጽሁ፣ ተሸገሩ፣ ጓሃዩ፣ ብኸዩ፣ ሰሓቕኩም ናብ ብኽያት፣ ሓጎስኩም ከዓ ናብ ሓዘን ይለወጥ፣ ምእንቲ ሓጢኣቶም ክበኽዩ። ወይኒ ካብ ልብኻ ዝኾነ ገዓር፣ ካብ ልብኻ ዝኾነ ጣዕሳ፣ ካብ ልብኻ ዝኾነ ስለ ሓጢኣትካ ብኽያት፣ ውላዱ ከም ዝሞቶ ከም ዝበኪ ትበኪ። ኣብ ህይወተይ ተፈጺሙ እዩ፣ ኣነ ክምስክረልኩም። ገና ዕድመይ ንኡስ ከሎ ሙሉእ ለይትን ሙሉእ መዓልትን ሓደ መዓልቲ ሙሉእ ንብዓተይ ጀረብረብረብረብረብ ጀረብረብ ርትዒ ኣብ ልበይ መጺኡ። እንታይ እየ ዝገብሮ? ኣበይ እየ ዝኸዶ? ብሓጢኣተይ ዝመጸኒ ፍርዲ ተራእዩኒ። ገና ወዲ 15 ወዲ 16 ዓመት ከለኹ እግዚኣብሔር ፊት ንፊት መጺኡ ሲ ኣብ ሲኦል ዝድርብየኒ ጥራይ ብግብረይ እዩ ዝመስለኒ ነይሩ። ስለዚ እቲ ናይ በደልና ሳዕቤን ከቢድ ከም ዝኾነ ፈሊጥና በደልቲ ምዃንና ከዓ ተረዲኡና ኣብ ቅድሚ ኣምላኽ ብጣዕሳ እንተዘይመጻና ናይ ህይወት ለውጢ ኣይንረክብን ኢና፣ ምድሓን ኣይንረክብን። ተመሓይሽካ ኣይትኸይድን ኢኻ። ምድሓን ማለት ምምሕያሽ ኣይኮነን። ኮምፕሊትሊ ትራንስፎርም ኢኻ ክትከውን፣ ምልዋጥ እዩ። ስለዚ ብኸዩ፣ ተሸገሩ፣ ጓሃዩ፣ ሰሓቕኩም ናብ ብኽያት ይለወጥ ምእንቲ ሓጢኣትካ ምብካይ። ኣብ ምዕራፍ 5 ጥቕሲ 1 ያዕቆብ እውን ርኢናዮ ኣለና። ኣቱም ሃብታማት፣ እስኪ ሕጂ ኸ በቲ ዝመጸኩም ዘሎ መግደራ ዋይ ዋይ እናበልኩም ብኸዩ። ምእንቲ ሓጢኣቱ ኣብ ቅድሚ ኣምላኽ ዘይበኪ፣ ምእንቲ ሓጢኣቱ ኣብ ቅድሚ ኣምላኽ በኺዩ ዘይምለስ እግዚኣብሔር ምሕረት ኣይገብረሉን። ክበኽዩ፣ ክጠዓሱ፣ ናብ ኣምላኽ ክምለሱ፣ ምእንቲ ሓጢኣቶም ክበኽዩ እዮም ነቢያት ተላኢኾም። ሙሴ እተላእኸ ንዕኡ እዩ። ኩሎም ነቢያት ተዛረብዎ፣ ምእንቲ ሓጢኣትኩም ከይትጠፍኡ ኣብኡ ምውዳቕ ዘሰክሕ እዩ እሞ፣ ሕጂ ብሓጢኣትኩም ተጠዓሱ፣ ብኸዩ ብሓጢኣትኩም፣ ተጠዓሱ ብሓጢኣትኩም እናበሉ እዮም እቶም ነቢያትን ሙሴን ዝነገሩ፣ ሃዋርያት እውን ንሱ እዮም ነጊሮም። ስለዚ ድሕሪ ከምዚ ዝኣመሰለ፣ ሕጂ እዞም ጴጥሮስ ዝሰብከሎም ዘሎ ኩሉ ተራእይዎምሲ፣ ኣቱም ኣሕዋትና እንታይ ኢና ንገብሮ ክብሉ ከለዉ፣ ብፍርሓትን ብምንቅጥቃጥን እግዚኣብሔር ወዲ ኣምላኽ የሱስ ክርስቶስ መጺኡስ ሕነ ክፈድዮም፣ ኣብ ትሕቲ ኣእጋሩ ክረግጾም ምዃኑ፣ ካብ ሮማ መግዛእቲ ዝገድድ ነገር ይመጾም ከም ዘሎ ተረዲእዎም፣ ልቦም ተወጊኡ ተጣዒሶም፣ እንታይ ኢና ንገብሮ? እንታይ ኢና ንገብሮ? ልክዕ ከምቲ ቃል ኣምላኽ ከነንብብ ዶ ዝገብርዎ ምስ ጠፍኦምሲ፣ ኣብ ቅድሚኡሲ ኣበይ ኢና ንሃድሞ፣ ኣበይ ኢና ንኸዶ ይብሉ፣ ክጭነቑ እዮም። ምስ ተጨነቑ ኸዓ ናብ ኣኽራናት ክጎዩ እዮም ይብል ኣብ ትንቢት። ኣብ ኣኽራናት ምስ ጎየዩ ኸዓ፣ ኣቱም ኣኽራናት ክንጽመሞ ኣይከኣልናን፣ ቁጥዑ ሓያል እዩ እሞ ሕብኡና ክብልዎም እዮም። እቶም ኣኽራናት ከኣ ንሕና እውን መህደሚና ጠፊኡናስ ኣበይ ከም ንኣቱ ጠፊኡና እዩ እሞ ክንሓብኣኩም ኣይንኽእልን ኢና ክብልዎም ከለዉ ኢላ። እቶም ኣኽራናት ነገስታት እዮም፣ ሓያላት ጀጋኑ እዮም፣ መዕቆቡና ኢሎም ምስ ወጽዎምሲ፣ እቶም ሓያላት ጀጋኑ ናብ ቅድሚኡስ ከም ስምዒ ክመኩ ከለዉ፣ ሓይሊ ዘይብሎም ክኾኑ ከለዉ እዩ ዝነግር። ኣብ ቁጥዓ ኣምላኽ ክመጽእ ከሎ እዩ ነገር። ስለ I deserve righteousness ክንብል ኣይንኽእልን። I deserve መንግስተ ሰማይ ንዓይሲ ይግብኣኒ እዩ ኢልና ክንዛረብ ዘይንኽእል ሓጢኣተኛታትን ርኹሳትን፣ ኣብ ቅድሚ ጽድቂ ኣምላኽ ደው ክንብል ዘይንኽእል፣ ኣብ ቅድሚ ጽድቂ ኣምላኽ ደው እንተኢልናስ ሓዊ መጺኡ ዝበልዓና ብሓጢኣትና ሰባት፣ ጠፋእኩ እንብል ሰባት እምበር ዝግብኣና ነገር ዋላ ሓደ ከም ዘየለ እዩ እቲ ቃል ኣምላኽ ዝነግረና። ስለዚ ምእንቲ ሓጢኣትካ ምብካይ፣ ምእንቲ ሓጢኣትካ ምጉሃይ፣ ልክዕ ከምቲ ዝጥፉእ ወዲሲ ኣብ ሓሳቡ ኣብ ልቡ ተመልሰ። ኣብ ቤት ኣቦይ፣ ኣብ ቤት ኣቦይ፣ ነቦይ ክብሎ እየ፣ ኣቦይ ኣብ ቅድሚ ሰማይን ምድርን ንኣኻ በደልኩ፣ ኣይግብኣንን እዩ ክትቅበለኒ፣ ዋላ ባርያ ግበረኒ ክብሎ እየ። ባርያ ግበረኒ፣ ምሕረት ግበረለይ ክብሎ እየ። ስለዚ ከምኡ ተጣዒሱ ብብኽያት ዝምለስ ጥራይ እያ እታ መንገዲ ምድሓን፣ እታ መንገዲ ጣዕሳ ተጀሚራ፣ እታ ሓቀኛ ጣዕሳ ናብ ሓቀኛ ንስሓ፣ እታ ሓቀኛ ንስሓ ኸዓ ናብ ምሉእ ምድሓን፣ ምሉእ ነጻነት፣ ናብ ምሉእ ሕድገት ሓጢኣት እትወስደካ ንሳ እያ እታ መገዲ። ካልእ ኣቋራጭ መገዲ የብላን። ስለዚ እዞም ንሪኦም ዘለና ድሕሪ ከምዚ ዝበለ ሓቀኛ ጣዕሳን ብኽያትን ሓዘንን ድማ ሕድገት ሓጢኣትን ምጽራይን ምሕዳስን ከም ዝኸውን ኣብ ዘንበብናዮ ናይ ዘካርያስ ምዕራፍ 12 ኣብ ምዕራፍ 13 ክንከይድ ከለና ብኸዩ ምስ በሎም እንደገና ምዕራፍ 13 ጥቕሲ 1 በታ መዓልቲ እቲኣ ንቤት ዳዊት ነቶም ኣብ የሩሳሌም ዝነብሩ ንሓጢኣትን ርኽሰትን እትኸውን ዒላ ማይ ክኸፍተሎም እዩ። ሃሌሉያ። ተጽሪ ምስ በኸዩ፣ ኡይ ምስ በሉ፣ ምስ ሓዘኑ ብሓጢኣቶምሲ ዒላ ምድሓን ክኸፍተሎም እየ። ካብ ኣመጺኦም ክሕጸቡ እዮም። ካብ ኣመጺኦም ርኽሰቶም ብኡ ተሓጺቦም ክጸሩ እዮም። ካብ ኣመጺኦም ካብ ሓጢኣቶም ካብ በደሎም ክሕጸቡ እዮም፣ ክነጽሁ እዮም፣ ክፍወሱ እዮም። ኣምላኽ ይመስገን። እዚ ዒላ እዚ ንዓና ተኸፊቱልና እዩ ዘሎ። ኣሜን። ኣሜን ዶ? ኣሜን። ጎይታ ኢየሱስ እቲ ናይ ምድሓን ዒላ፣ እቲ ናይ ምሕረት ዒላ ተቐዲሑ ዘይውዳእ፣ እቲ ናይ ፈውሲ ዒላ ኩሉ ግዜ ዝፍልፍል የሱስ ክርስቶስ ወዲ ኣምላኽ ኣለና። ንቤት ዳዊት ከኣ ኣብ ጥቕሲ 12፣ ኣብ ምዕራፍ 12 ጥቕሲ 10 ክበኽዩ ንበኹሪ ወዱ ከም ዝሞቶ እሞ ዝበኪ ክበኽዩ፣ ብሓጢኣቶም ክበኽዩ ሓደ ውላድ ንዘለዎም ምስ ከዶስ ከም ዝበኪ፣ ከም ዝሓዝን፣ ክሓዝኑ ምስ ነገሮም፣ ምስ ሓዘኑ ከዓ ዒላ ፈውሲ ከም ዝኸፍተሎም ይነግረና ማለት እዩ። ኣምላኽ ይመስገን። ስለዚ ብሓጢኣት ምሕዛንን ምጥዓስን እዩ ናብ ምድሓን፣ ናብ ምሕረት ኣምላኽ ዘብጽሓና። ድሕሪ ሓቀኛ ጣዕሳን ንስሓን ሕድገት ሓጢኣትን ምድሓንን ይርከብ። ሓደ ካብቲ ስራሕ መንፈስ ቅዱስ ድማ እዚ እዩ። ስራሕ መንፈስ ቅዱስ እንታይ ይገብር? እቲ ሰብ ኣብ ጣዕሳ ክመጽእ እውን ድኻም ኣለዎ። We are corrupted። ድኹማት ኢና። ብሓጢኣት ተበላሸወ ህይወት እዩ ዘለና። ካብ ኣዳም ዝወረስናዮ ኣበሳ ኣለና። ኣዳም ምስ ወለደስ ንዑ ዝመስል እዩ ወሊዱ ብኩሉ ነገራት። መልኣኽ ኣይወለደን፣ ጻድቕ ኣይወለደን፣ ሓጢኣት ከምኡ ድኹም ወሊዱ። ብሓደ ኣዳም ኩሉ ዓለም እንታይ ኮይና ይብለና? ሓጢኦም። ኩሎም ሓጢኦም፣ ክብሪ ኣምላኽ ከዓ ስኢኖም። ሓደ ንኣምላኽ ዝደልየ የለን። ሓጥኣን ምዃንና ክንእመን እውን ተሓይሊ ንስእን። ሓጢኣተኛ ኢልና ክንእመንሲ ድኻም ስለ ዘለናስ ንዕኡ ንምእማን እቲ ሓጢኣትና እውን ሓይሊ ንስእን። ስለዚ እግዚኣብሔር ብሩኽ ኣምላኽ መን ምዃንና ስለ ዝፈለጠናስ መንፈስ ቅዱስ ልኢኹልና። መንፈስ ቅዱስ ድማ ሰባት ናብ ምድሓን ምእንቲ ክበጽሑ ንሓጥኣን ብሓጢኣቶም እዩ ዝረትዖም፣ ይረትዓካ። መንፈስ ቅዱስ ኣዒንቲ ሓጢኣተኛ ከፊቱ በዳሊ ምዃኑ ክርኢ ይገብሮ። ሰብ መድሓን የድልየኒ እዩ ክብል መጀመርያ ሓጢኣተኛ ምዃኑን ዓስቢ ሓጢኣት ድማ ሞትን ኩነኔን ጥፍኣትን ዘሰክሕ ስቓይን ከም ዝኾነ ክፈልጥ ኣለዎ። ዋላ እኳ ሞራላዊ ሰብ እንተኾነ ወይ ጥዑይ ባህሪ ዘለዎ ሰብ እንተኾነ ሓጢኣተኛ ምዃኑን ፍርዱ ድማ ስቓይን ሞትን ከም ዝኾነ ክፈልጥ ይግባእ። ኣነ ኣብ ህይወተይ ኣጋጢሙኒ ኣሎ ሓንቲ፣ ኣነ እኳ እንታይ በሃሊት ኢላ፣ ዋላ ቀደም ዓለም ከለኹሲ ጥዒት ሰብ እየ ነይረ ኢላ። ሰንቢደ፣ ሰንቢደ። ኣብ ዓለም ከለኹስ ጥዑይ እየ ነይረ። እንታይ ክትጥዒ ደኣ? ፈጺምካ ጥዕና ይብል። ብዘይ ክርስቶስ ሲ ሰብ ጥዕና፣ መንፈሳዊ ጥዕና ህይወት ዝበሃል የብሉን። ንኣምላኽ ሲ ንስኻ ኣምላኸይ ኢኻ፣ ብዘይ ብኣኻ ሰናይ የብለይን ኢለዮ። ንስኻ ጥራይ ኢኻ ሰናይ። ብዘይ ብኣኻ ሰናይ ዘለዎ ሰብስ ዋላ ሓደ የለን። ከምኡ ኢላኒ። ወንጌል የድልየኪ ኣሎ ኢለ። You need to hear the gospel again። ወንጌል እንደገና ክትሰምዕዮ ኣለኪ። እሞ ኣምላኽ ሲ ንስኺ ዝሓሸ ባህሪ ስለ ዘለክስ እንታይ ማለት እዩ? ዝሓሸ ሴድያ፣ ዝሓሸ ወንበር፣ ዝሓሸ ገዛ ወይ ገለ ዝሓሸ ካልእ ዘገርም ነገር ካብ ኩሉ ሰብ ዝኸፍአት ኣብታ ሰዓት እያ። ኣነ እኳ ዝሓሽኩ እየ ክትብል ከላ ልክዕ ከም ሰይጣን ዝበሎ እዩ። ኣባኻስ ኣበር ተረኺቡ ዝበሎ ልክዕ ሽዑ ተራእዩኒ ማለት እዩ። ኣብ ካልእ ዓለም ኣትያ ከም ዘላ ምድሓን ከም ዘድልያ ተራእዩኒ። ወንጌል የድልዮ ከሎ ወንጌል ስምዒ ኮፍ ኢልኪ እያ። ስለዚ ዋላ ሞራላዊ ጥዑይ ሰብ፣ ጥዑይ ባህሪ ዘለዎ፣ ጥዑይ ሓጢኣተኛ፣ ጥዑይ ሰብ ኮይንካ ሲኦል ትኸይድ። ሞራላዊ ሰብ ኮይንካ ሲኦል ትኸይድ። እንተዘይተነሲሕካ፣ ንጎይታ እንተዘይተቐቢልካ፣ ህይወትካ ንኣምላኽ እንተዘይሂብካ፣ ብጣዕሳን ብብኽያትን ኣብ ኣምላኽ እንተዘይተመሊስካ፣ ምንም ሞራላዊ ሰብ እንተኾንካ መንግስቲ ኣምላኽ ክትወርሳ ኣይትኽእልን ኢኻ። ዘይተመልሰ ሓጢኣተኛ ሰብ ሓጢኣቱ ተፈሊጥዎ ብልቡ ተረቲዑ ብሓጢኣቱ ዘይተጣዕሰ ዘይተመልሰ ሰብ ኣነ እኳ ጥዑይ እየ ዝብል እንተኾይኑ ግና ንምድሓን ፈጺሙ ኣይሪኣን እዩ። ኣብ ሓጢኣቱ ጸኒዑ እዩ ዝነብር። ኣብ ግብረ ሃዋርያት ምዕራፍ 17 ጥቕሲ 30 ከነንብብ ከለና ኣምላኽ ነቲ ዘመን ድንቁርና ኣሕሊፉ በቲ ካብ ምዉታት ዘተንስኦ እሞ ብእኡ ንኹሉ እምነት እናሃበ ዝመደቦ ሰብኣይ ንዓለም ብጽድቂ ዝፈርደላ መዓልቲ ወሲኑ ስለ ዘሎ ሕጂ ኣብ ኩሉ ቦታ ንብዘሎ ሰብ ክንስሑ ይንገር ኣሎ። ንኹሉ ሰብ መዲቡ ኣሎ መዓልቲ ንኹሉ ዝፈርደላ ወዲ ኣምላኽ። ካብ ድንቁርናኦም ተመሊሶም ንምድሓን ምእንቲ ክመጹስ ኣብ ኩሉ ቦታ ንኹሉ ሰብ ትብል ቃል ክትስምዕዋ። ኣብ ኩሉ ቦታ ንኹሉ ሰብ። እንታይ ይስበኽ ኣሎ? ንስሓ፣ ንስሓ፣ ተነስሑ፣ ንስሓ ይንገር ኣሎ ኣብ ኩሉ። ስለዚ መንፈስ ቅዱስ ንሰባት ናብዛ ንስሓ ትብል ከምፅኦም ምእንቲ ይረትዖም ማለት እዩ። ሓጢኣተኝነቶም የፍልጦም፣ ጸልማቶም ቅልዕ ኢሉ ክረኣዮም ይገብር፣ ይሕግዘካ ማለት እዩ። መንፈስ ቅዱስ ሓጋዝ እዩ፣ ንሰባት ክሕግዝ እዩ ዘሎ። ንዓለም ስ እንታይ ይገብራ? ብሓጢኣታ እንታይ ይገብራ? ይረትዓ፣ ይረትዓካ። ከይተመለስካ ከለኻስ ይረትዓካ፣ የርእየካ። ብቑዕ ከም ዘይኮንካ ንጽድቂ ኣምላኽ የርእየካ። ፍርዲ ኣምላኽ ከም ዝግባኣካ የርእየካ፣ ይድግፈካ። ስለዚ መንፈስ ቅዱስ ክረትዕ፣ መንፈስ ቅዱስ ሓጢኣትካ ከፍልጠካ፣ መንፈስ ቅዱስ ድኻምካ ከፍልጠካ ይመጽእ። ብሩኽ መንፈስ ቅዱስ፣ ክብሪ ንስሙ ይኹን። ኣሜን። ምስ ኣመንና እውን ዝድግፈና ደገፍ ንበይኑ ዓይነት እዩ። ዝድግፈና ደገፍ ንበይኑ ዓይነት እዩ። ድኻምና ይፈልጥ እዩ። ከመይ ጌርና ከም ንጽሊ ኣይንፈልጥን ኢና። እቲ መንፈስ ግና ፍቓድ ኣምላኽ ስለ ዝፈልጥ ኣባና ኮይኑ የማልድ፣ የማልድ። ኣብ ጸሎት መርሓና፣ ብመገዲ ጽድቂ መርሓና፣ ይቕድሰና። ስለዚ ናይ መንፈስ ቅዱስ ስራሕ ሓደ ንሱ እዩ። ሓጢኣትና ምእንቲ ክንፈልጥ ኣዒንቲ ልብና ይኸፍተልና፣ ይርዳእና። ኣነ እኳ ጥዑይ እየ እናበልና ከይንቕጽል፣ ኣነ እኳ ጥዑይ እየ እናበልና ኣብ ሲኦል ከይንኣቱስ ይረትዓና፣ የርእየና። ዮሃንስ ምዕራፍ 16፣ ዮሃንስ ወንጌል፣ ወንጌል ዮሃንስ ምዕራፍ 16 ካብ ጥቕሲ 8 ጀሚርና፣ ንሱ ምስ መጸ ኸኣ ንዓለም ብዛዕባ ሓጢኣትን ብዛዕባ ጽድቅን ብዛዕባ ፍርድን ክረትዓ እዩ። ብዛዕባ ሓጢኣት ብኣይ ስለ ዘይኣመኑ። እቲ ዝዓበየ ሓጢኣት እንታይ ኢልና? የሱስ ዘይምቕባል። ሪጀክት። የሱስ፣ የሱስ ትብሉ፣ ክላክ ደፉና ክብሉ ከለዉ፣ that is the biggest። እቲ ዝዓበየ ሓጢኣት ንወዲ ኣምላኽ እምቢ ምባል እዩ። ብኣይ ስለ ዘይኣመኑ፣ ኣይኣመንካን እናበለ ይረትዓካ። ብዛዕባ ጽድቂ ይረትዓካ። ናብ ኣቦይ ይኸይድ ኣለኹ እሞ ደጊም ኣይክትርእዩንን ኢኹም ኢሉ ጎይታ የሱስ ኣብኡ ተዛሪቡ ኣሎ። ስለዚ ሓቀኛ ርትዒ ልቢ ሰብ ከዓ ውፅኢቱ ስራሕ መንፈስ ቅዱስን ቃል ኣምላኽን እዩ። ቃል ኣምላኽ ከዓ ይረትዓና። ቃል ኣምላኽ ክንሰምዕ ከለና እቲ ቃል ባዕሉ ክነግረና ከሎ ቃል ኣምላኽ ካብ ክልተ ዝኣፉ ሰይፊ ዝበልሕ እዩ ክብል ከሎ ናብዚ እንተኸደ እንታይ ይገብር? ይቆርጽ። ናብዚ እንተኸደ ይቆርጽ፣ ምኽንያት ዘይብልካ ገብረካ። በዚኣ ክወፅእ እንትብልካ ብኣውን በደልካ የርእየካ። በዚኣ ክወፅእ እንትብልካ ብኣውን በደልካ የርእየካ። ከምዚኣ ክገብር እንትብልካ ብኣውን በደል መውፅእ ዘይብልካ ገይሩ በቃ ሓንቲ ነገር ዘይትገብር ገይሩ ኢድካ ከም ተልዕል ዓይነት ምርኮኛ ይማርኸካ ማለት እዩ። ኣብታ ግዜ እቲኣ እቲ ቃል ኣምላኽ ካብ ክልተ ዝኣፉ ዝበልሕ ህያው ስለ ዝኾነ ኣብ ውሽጥኻ ጣዕሳን ንስሓን የምጽእ። ኣብቲ ቃል ኣምላኽ ከነንብቦ ከለና ዘገርም ገይሩ እዩ ናይ ዕብራውያን ጸሓፊ ብዛዕባ እቲ ቃል ኣምላኽ ዕብራውያን 4 ጥቕሲ 12 ቃል ኣምላኽ ህያውን መስለጥን እዩ እሞ ካብ ክልተ ዝኣፉ ዝበልሕ ሰይፊ እዩ። ነፍስን መንፈስን መፈላለያ ኣካላትን ኣንጉዕን ክሳዕ ዝፈላሊ ዝሰጥም ኣብ ምሕላንን ሓሳብ ልብን ከዓ ዝፈርድ እዩ። ስለዚ ኣብ ውሽጢ ነቲ ነፍሲ ፍቓድ ዘለዎ፣ ሓሳብ ዘለዎ፣ ውሳኔ ዘለዎ፣ ድላይ ዘለዎ ነፍሲ ሰንጢቑ ይኣቱ። ኣብቲ ውሽጢ ኣብ መንፈስ ሰንጢቑ ይኣቱ። ኣብ ስጋ ሰንጢቑ ይኣቱ። ኣብ ኣንጉዕ ኣብቲ ዝዓመቐ ዲፕ ናትካ ኣንኮንሽስነስ ዘሎ፣ እቲ ሳብኮንሽስ ዝብልዎ ኣብኡ ከይተረፈ ይኣቱ። እተሓበአ ዘበለ ኩሉ ይቐዶ፣ ሰርጀሪ ይገብር። ልክዕ ከምዚ ኣብ ሆስፒታል ኬድካ ክዳንካ ኩሉ ውፅኦም ዕርቃንካ ዝገብሩኻ እሞ ካራ ኣምፂኦም ክሓርዱኻ ዝቕረቡ፣ ልክዕ ቃል ኣምላኽ ከዓ ዕርቃንካ ትርፈካ። ምኽንያት ዘይብልካ፣ እዚኣ እያ ትብላ ትምክሓላ ዘይብልካ ገይሩሲ ፊት ንፊት እግዚኣብሔር ይዛረበካ ከም ዘሎ ኮይኑ እቲ ቃል ኣምላኽ ክመጽእ ከሎሲ ተምልጠሉ። ኣበየ ደኣ ዝኸይድ? እንታይ እያ ዝገብር? እዛ ቃል ኣምላኽ ስምዓስ እያ ትውዳእ። ልብኻ ኩሉ ይርታዕ፣ ትመክኽ ኣብ ቅድሚ እግዚኣብሔር። ምኽንያትካ ኩሉ ይዕጾ፣ ምኽንያት ዘይብልካ ትኸውን፣ ተመሳምሶ ነገር ዘይብልካ ይኸውን። እቲ ቃል ኣምላኽ እናመጸ ኣብዚ ልብኻ ቡም ቡም ቡም። ቡም እብል። ነቲ ሓሳብካ ናይ ውሽጥኻ በደልካ ኩሉ የውፅኦ እሞ ከምዚ ዝበሎ ናብ ሕልና ዘሎ ኩሉ ውፅኡ ኣብ ሓሳብካ ቡም ኣቢሉ የምፅኦ እሞ ሕጂ ፍረድ ናበይ ኢኻ ትኸይድ እብለካ። ንፅድቂ ዲኻ ትመርፅ ትንሳሕ ዲኻ ወይስ ነዚኣ ጥሒስካያ ኢኻ ትኸይድ? ጥሒስካያ እንተኸይድካ ሞት እያ እብለካ፣ እገልፀልካ። ምስ ሰባኺ ዝበኣሱ ሰባት ሪኢኹም ኣለኹም? ምስ ሰበኽካ እንደ በዓል ትጋጢምኒ ኣሎ። ሓኒቖም ዘይቀተሉኒ ድሓን ዘለኹ ከማን ንኣምላኽ መስግኖ። ምስ ተሰብከ ሰበይተይ ዶ ነጊራትካ እያ? ሰብኣየይ ዶ ከምዚ ኢሉካ እዩ? ካብ መን ኢኻ ሰሚዕካዮ? እንድዒ ንገርኒ ሕጂ ኣነ ዝሰማዕክዎ የለን። ቃል እግዚኣብሔር ሓይሊ ስለ ዘለዎ ግን ከም በርክኽ ይመጽእ። ናይ ውሽጥኻ ብንቁር፣ ብንቁር፣ ብንቁር ኣብሎ እሞ ምንም ነገር ክትገብር ከም ዘይትኽእል፣ ክትሕባእ ከም ዘይትኽእል፣ መሰዊሪታትካ መሕቢእኻ ዝበልካዮ ኩሉ ሃደሽ ደሽ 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 ኣቢሉስ ኣብ ቃልዕ የውፃእካ። ኣብ ቃልዕ ትገብሮ ይጠፋእ። ብጀካ ንስሓ ክትገብር ክትንብርከኽ እንተዘይኮይኑ መውፅእ ዘይብላ ገይሩ እቲ ቃል ኣምላኽ ኣብ ልብኻ ክሳዕ ድቃስ ትስእን ይገብረካ። ካብ ክልተ ዝኣፉ ዝበልሕ ሰይፊ እዩ ኣብ ውሽጢ ይኣቱ። ምኽንያት ዘይብልካ ድቃስ ትስእን። መንፈስ ቅዱስን ቃል ኣምላኽን መፂኡ ነቲ ሰብ እንታይ ይገብሮ? ይረትዖ። ስለዚ መንፈስ ቅዱስን ቃል ኣምላኽን ከዓ ኣብ ርትዒ ከምፅኣና እዩ ተዋሂቡና ማለት እዩ። ስለዚ ምስ ተረትዑ ሕጂ ኣብዚ ናይ ጴጥሮስ እንተተመሊስና፣ ጴጥሮስ ንስኻትኩም በደልቲ ኢኹም፣ ነቲ መሲሕ ቀቲልኩሞ፣ ንሱ ንምድሓንኩም መፂኡ ሳየለለኹሞን ዓመፅቲ ኢኹም፣ ምንም በደል ዘይተረኽቦ ሓላል ገንሸል ቀቲልኩሞ ምስ በሎም፣ እቲ ሓቂ ምስ ረኣዮም ኣብ መእተዊኦም ይጠፍኡ ማለት እዩ። እቲ ቃል ኣምላኽን እቲ ናይ መንፈስ ቅዱስ ጸጋን ኣብቲ ጉባኤ ተኣኪቡ ዝነበረ ጴጥሮስ ብድድ ኢሉ ኣፉ ከፊቱ ነቲ ቃል ኣምላኽ ክነግር ከሎ መእተዊኦም ጠፊእዎ። መሕቢኢ እዮም ስኢኖም። እንታይ ኢና ንገብሮ? ልቦም ተወግአ ይብለና። ቃል ኣምላኽ ከምኡ ይገብር ማለት እዩ። ዝሓርቕ ሰይፊ ውሽጥኻ ቃንዛ ይገብረሉ ማለት እዩ። ቃንዛ ናይ ነፍሲ፣ ቃንዛ ናይ ነፍስኻ ሕሱም። መሽ ከምኡ ድዩ ዝብል ነቲ ንጉስ ድቃስ ከሊእዎ ሓደረ እዩ። ተተገልበጠ፣ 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 ተተገልበጠ። ኣምላኽ በቃ ዛረብታ ተገልበጠ። መጽሓፈ ነገስትን ብቡ ተበለ፣ ገለብ ተበለ፣ ገለብ ተበለ፣ እግሩ ተደረዝዋ፣ ርእሱ እንተሓኸኽዎ ድቃስ ዓቐሉ ጽብብ ኢላ። ከማ እንዳ ኾነ ስራሕ ኣለዎ እግዚኣብሔር። ከምኡ ገብረካ ብቃሉን ብመንፈሱን ገይሩ ንሰባት ልቦ ሕቶ ጥራይ ክሓቱ። እንታይ ኢና ንገብሮ? ናበይ ኢና ንኸዶ? መን እዩ እታ መገዲ ዘርእየና? ስለዚ ከምኡ እዮም ኮይኖም። ሃዋርያ ጳውሎስ ብትኽክል እቲ ቃል ኣምላኽ ምስ ገለጸሎም ከምኡ እዮም ኮይኖም። ሕጂ እቲ መልእኽቲ ምስ ተነግረ ብድሕሪኡ ዝመጽእ ቃል ብድሕሪ ጣዕሳን ብኽያትን ዝመጽእ ቃል ንስሓ እዩ። ንስሓ ተነስሑ ዝሃቦም ልቦም ተወጊኡ እንታይ ኢና ንገብሮ ምስ በሉስ ተነስሑ። ተነስሑ እዩ። እዚ ንስሓ ዝብል ቃል ኣብ ቃል ኣምላኽ ካብቲ ሜታኖያ ዝብል ቃል ናይ ግሪክ ዝተተርጎመ ምዃኑ ነቕልበሉ። ትርጉሙ ድማ ሜታኖያ ወይ ከዓ ንስሓ ዝብል ዓላማኻ ምቕያር፣ መገድኻ ምቕያር፣ ሓሳብካ ምቕያር፣ ካብ ኣምላኽ ሃዲምካ ትኸይድ ነርካስ ናብ ኣምላኽ ገጽካ መገድኻ ምቕያር፣ ምምላስ እዩ ዘመልክት። ሓንቲ ጥቕሲ ኸነንብብ ኢና እሞ ብኣ ክንውድእ ኢና። ኣብ ቀዳማይ ተሰሎንቄ፣ ሰብ ተሰሎንቄ ኣዝዮም ምስጉናት ሰባት እዮም። ካብተን ዝነበራ ማሕበራት ሰብ ተሰሎንቄ ኣዝዩ ጽቡቕ፣ ጽቡቕ ነገር ዘለዎም ዝተናእዱ እዮም። ከም ሰብ ቆሮንቶስ ኣይኮኑን። ሰብ ቆሮንቶስ መዓት ጣጣ ዝበዝሖም እዮም። ገሊኡ ከዓ እንኳዕ ጣጣ በዝሖም ትብል። ንዓና ንትምህርትና ብዙሕ ተጻሒፉልና። ፍቓድ ኣምላኽ ኮይኑ። እዞም ሰብ ተሰሎንቄ ግን ንቓል ኣምላኽ ክቕበልዎ ከለዉ እናተሳቐዩ መከራ እናበሎም ሲ ብሓይሊ መንፈስ ቅዱስን፣ እቲ ቃል ኣምላኽ ብሓይሊ ምስ ተነግሮም ሲ ንሳቶም ብሓጎስ እዮም ነቲ ቃል ኣምላኽ ተቐቢሎሞ። ቅበልዎ ከለዉ ከዓ ከም ቃል ሰብ ገይሮም ኣይተቐበልዎ፣ ከም ቃል ኣምላኽ ገይሮም ተቐቢሎሞ እሞ ለውጢ ኣብቲ ህይወቶም መፅዩ። ቅድሚ ቃል ኣምላኽ መፅዩ ምንጋሩ ግና ንጣዖታት ዘምልኹ መምለኽቲ ጣዖት፣ እቲ ናይ ቀደም ዝነበረ ናይ ጣዖታት ከዓ ብጣዕሚ ዘገርም፣ እዚ ናይ ምንዝርናን ዝሙትን ኣምልኾን ዝካየደሉ ቦታ ኣብቲ ቤት መቕደስ ናይ ጣዖት እዩ። ከምኡ እዮም ዝተባብዑ። ኣመናዝር እየን ኣብቲ ቤት ጣዖት ዘገልግላ፣ ምስቶም ካህናት ናይቲ ጣዖት ኮይነን ዘገልግላ። እሞ ኸዓ ንሓጢኣትን ንኽፉእ ግብርን ክሳዕ ንውሉድካ ብሓዊ ምሕላፍ፣ ንውሉድካ ነቲ ኣምላኾም መስዋእቲ ጌርካ ክሳዕ ምቕራብ፣ ፈጺሙ ክፉእ ዝኾነ ናብራ እዮም ዝነብሩ ነይሮም። ኣዝዮም ዝጠፍኡ ከም ዝነበሩ ኣብቲ ታሪኽ ንሪኦ ማለት እዩ። ነዞም ሰብ ተሰሎንቄ ወንጌል ምስ ተሰብከሎም መንፈስ ቅዱስ ረቲዕዎም፣ እቲ ውሽጦም ብቓል ኣምላኽ ተረቲዑ፣ ድሕሪኡ ግና እቲ ምስ ተረትዐ ብሓዘን ብብኽያት ብንስሓ ናብ ኣምላኽ ከም ዝመፁ እሞ ህይወቶም ከም ተለወጠ። እቲ ቃል ኣምላኽ ክነግረና ከሎ ጥቕሲ 9 እንተሪእናዮ ምዕራፍ 1፣ ነቲ ህያውን ናይ ሓቂ ኣምላኽን ከተገልግሉ፣ ካልኦት ኣማልኽቲ ነይሮሞም እንድዮም፣ ፍልይ ኣቢሉ ናይ ሓቂ ኣምላኽ ከተገልግሉ፣ ነቲ ካብ ምዉታት ዘተንስኦ እሞ ካብቲ ዝመጽእ ቁጥዓ ኸዓ ዘድሕነና ወዲ የሱስ ከዓ ካብ ሰማይ ክትጽበዩ፣ ካብ ጣዖታት ናብ ኣምላኽ ከመይ ጌርኩም ከም እተመለስኩምን ኣተመለስኩምን ትብል እታ ሜታኖያ ንስሓ ምምላስ ከመይ ከም እተመለስኩምን እቲ ናባኻትኩም ምእታውና ከመይ ዝበለ ከም ዝነበረን ባዕላትና ብዛዕባና ባዕላቶም ይነግሩ እዮም ኢሉ እቲ ህይወቶም ትራንስፎርም ከም ዝኾነ፣ ንጣዖታት ከገልግሉ ጸኒሖምሲ ሕጂ ግና ነቲ ሓቀኛ ኣምላኽ ከገልግሉስ ከመይ ከም ተለወጡ፣ ኮምፕሊትሊ ዝነበሮም ቀዳማይ ኣካይዳ፣ ዝነበሮም ቀዳማይ ኣተሓሳስባ፣ ዝነበሮም ቀዳማይ ነገር ኩሉ ቅድም ዝገብርዎ ዝነበሩስ ዝርግፍ ኣቢሎም ሓዲጎሞ። ህይወቶም ተመሊሱስ ሕጂ ግና ንሓቀኛ ኣምላኽ፣ ነቲ የሆዋ ኣምላኽ ንኡ ክሰግዱ፣ ንኡ ከገልግሉ፣ ንኡ ከምልኹ፣ ንኡ ክግዝኡ ከም ዝጀመሩ እዩ ዝምስክረሎም። እታ ንስሓ ትበሃል ልክዕ ከምኣ እያ ማለት እዩ። ዝነበረካ ቀዳማይ መገዲ፣ ዝነበረካ ቀዳማይ ኣተሓሳስባ፣ ዝነበረካ ኩሉ ነገር ኣውድቕ ኣቢልካ ሓዲግካስ ናብ ኣምላኽ ገጽካ እንታይ ምግባር? ምምላስ። ሓሳብካ ቅድም ኣብዚ ርእሲ እዩ፣ ኣብ ውሽጢ ኩሉ ነገራትካ ሽዑ እናተቐየረ ይኸይድ ማለት እዩ። እዛ ንስሓ ትብል ኣዕሚቑና ክንሪኣ ይደሊ። ኣብ ዝመጽእ ክንቅጽላ ኢና። መጽሓፍ ቅዱስ፣ ናይ መጽሓፍ ቅዱስ ቴማ፣ ቲም፣ ንስሓ ዝብል እቲ ኣውራ ኣብ መጽሓፍ ቅዱስ ክፍለጥ ዘለዎ ኣውራ ንስሓ ዝብል ቃል ምስ ኣንበብና ካብ ብሉይ ጀሚርናስ ክሳዕ መወዳእታ እንተጸብጸብናዮ ኩሉ እቲ ጽሑፋት ንሰባት ናብ ንስሓ ዝጽውዕ መልእኽቲ ኮይኑ ኢና እንረኽቦ። ኣምላኽ ደግፈና። ንኣምላኽ ከነመስግኖ ኢና። ሓውና ኢሳያስ።